لقد جاءكم رسول من أنفسكم عزيز عليه ما عنتم، عزيز عليه ما عنتم حريص عليكم بالمؤمنين رءوف رحيم. ንዝኾነ እስላማይ እንተ ደኣ ንነቢና ሙሓመድ ሰለላሁ ዐለይሂ ወሰለም ትፈትዎም ዶ ኢልና ሓቲትናዮ፣ እቲ ዝህቦ መልሲ ዘየጠራጥር፣ እወ ብልበይ 100 ካብ 100 ይፈትዎም ዝብል እዩ መልሲ ዝህበና ማለት እዩ። ግን ብዛዕባ ሰይድና ሙሓመድ ዓለይሂ ሰላቱ ወሰላም ታሪኽ ህይወቶም እንታይ ትፈልጥ ኢልና ምስ እንሓቶም፣ እቲ ዝህቦ መልሲ ኣዝዩ ውሑድ ቁሩብ እዩ። ስብሓንላህ፣ ንረሱል ንፈትዎም ኢልና እንድሕር ደኣ መሓበኦም ነቃልሕ ኮይና፣ ግን ታሪኽ ህይወቶም እንተ ደኣ ኣጸቢቕና ዘይንፈልጦ ኮይና ደኣ፣ ከመይ ጌርና እቲ ንነቢና ሙሓመድ ሰለላሁ ዐለይሂ ወሰለም ዘለና መሓባ ነረጋግጾ? ካብቲ ዝገርመኩም፣ ገሊኦም ሙስሊሚን ዘይኮኑ ንታሪኽ ናይ ነቢና ሙሓመድ ሰለላሁ ዐለይሂ ወሰለም በቲ ንጹህ ልቦም ኣንቢቦም፣ ንሰይድና ሙሓመድ ዓለይሂ ሰላቱ ወሰላም ካብቶም ዕዉታት መራሕቲ ናይ ዓለም ከም ዝነበሩ ኢሎም ቃሎም ብጽሑፎም መስኪሮም ንረኽቦም። ንምሳሌ፣ ዶክተር ማይክ ሀርት ዝተባህለ ምሁር ኣሜሪካዊ ኣብ 1978 100 A Ranking of the Most Influential Persons in History፣ እቶም 100 ኣስማት ዝርዝር መስርዕ ናይቶም ኣብ ታሪኽ ዓቢ ጽልዋ ዘሕደሩ ዝሓዘት መጽሓፍ ጽሒፉ፣ ንሰይድና ሙሓመድ ዓለይሂ ሰላቱ ወሰላም ድማ ቀዳማይ መስርዕ ሰርዖም። ብዙሓት ሰባት፣ ከመይ ጌርካ ንስኻ ንሰይድና ዒሳ መጀመርያ ዘይትሰርዖም ተባሂሉ ምስ ተወቐሰ፣ ንሱ በለ፣ ኣነ እቲ ዝሃብክዎ መስርዕ ብእምነት ተመርኲሰ ዘይኮንኩ፣ በል ደኣ በቲ ኣብ ዓለምና ዘምጽእዎ ውጽኢት ለውጢ ተመርኲሰ እየ በሎም። ሙሓመድ ድማ ካብቶም ዝበለጹ ዕዉታት መራሕቲ፣ ብሃይማኖታዊ ወገን ይኹን ዋላ እውን ብናይ ዓለማዊ ኣመሓዳድራ ዝበለጸ መራሒ ኮይኑ ረኺበዮ ክብል መለሰሎም። ኣላሁ ኣክበር፣ ኣላሁ ኣክበር። እዚ ክትሰምዕ ከለኻሲ ቁሩብ ኣየሐጉሰካን ዶ? ኣየኹርዓካን ዶ? والفضل ما شهدت به الأعداء. الحمد لله رب العالمين، والصلاة والسلام على رسوله الكريم، صلى الله عليه وعلى آله وصحبه أجمعين. أما بعد، ክቡራት ተኸታተልቲ መደብ ታሪኽ ህይወት ናይ ነቢና ሙሓመድ ሰለላሁ ዐለይሂ ወሰለም፣ ኣብዚ ናይ ሎሚ ሳልሳይ ክፋል መደብና ነዘን ዝስዕባ ቀንዲ ኣርእስታት ሒዝናልኩም ቀሪብና ኣለና። ፖለቲካዊ ኩነታት ኣዕራብ ብኣቡልበራእ፣ ሃይማኖታት ኣዕራብ ብሓውና ኢማን፣ ካብቲ ሃይማኖታዊ ኣዕራብ ዝገብርዎ ዝነበሩ ጣኦታዊ ኣምልኾታት ብኣድሃም፣ ቀጺሉ ድማ ብኣኹና ዓብደልዋስዕ፣ ካልእ ቅድሚ እስላም ዝነበረ ማሪታዊ ልምዲ ኣዕራብ ብኣኹና ሺፋ፣ ቅድሚ ምምጻእ እስልምና ዝነበሩ ኣዕራብ ምስ ሃይማኖት ኢብራሂም ዓለይሂ ሰላም ዝነበሮም ርክባት ብሓውና ዓብዱሰላም፣ ፍልሰት ኣይሁዳውያን ካብ ፍልስጤም ናብ ምድሪ ዓረብ ዝምልከት ብሓውና ኣወልኼር፣ ክርስትና ንፈለማ እዋን ናብ የመን ዝኣተወሉ መንገድታት ዝሕብር ብሓውና ኣቡልበራእ። ሰናይ ምክትታል። ፖለቲካዊ ኩነታት። ፖለቲካዊ ኩነታት ናይተን ምስ ወጻእተኛታት ዝጓራበታ ሰለስተ ዞባታት ዓረብ ብሕመቕን ርእሰ ምትሓትን ዝተሳቐየ ነበረ። ደረጃ ሰባት ኣብ መንጎ ጎይታን ጊልያን፣ بين السادة والعبيد፣ ዝተኸፈለ እዩ። ስለዚ ዝኾነ ሰብ ሓደው ገዛኢ ወይ ተገዛኢ ባርያ እዩ። ካብኡ ዝወፅእ ወላ ሓደ ኣካል የለን። ጎይቶት፣ ብፍላይ እቶም ወጻእተኛታት፣ ኩሉ ዓይነት ረብሓታት ክህልዎም ከሎ፣ ጊልያታት ወይ ባራዩ ግን ብዘይካቲ ኣብ ዝባኖም ዝስከምዎ ኣደራዕ ሓንቲ ነገር ኣይነበሮምን። ክንዲ ዝኾነ፣ ብሰንኪ እቲ መላኺ መግዛእትታት፣ ምጥሓስ መሰላት ግዙኣት፣ ድንቁርና፣ ጭቆና፣ ግፍዒ፣ ስእነተ ፍትሕን ሓሰራ መከራን ግኑን ነበረ። ከም ውጽኢቱ፣ እቶም ኣዕራብ ኣብ ድቕድቕ ጸላም ዘወን ዝብሉ ደናቁር ኮይኖም ተረፉ። እቲ ልሙዕ መሬት ፍርያት ካብ ምሃብ ኣይተቖጠበን። ምህርቲ ፍሩታታቱ ግና ኣብ ጥቕሚ እቶም ገዛእቲ ጥራሕ እዩ ዝውዕል። እቶም ሓያላት ገዛእቲ ነቲ ዘይረሃጽሉ ፍረታት ከም ቃሕትኦም ይጥቀሙሉ፣ የባኽንዎ፣ የስተማቕርዎን ይሕጎስሉን። ካብኡ ሓሊፎም ከም መሳርሒ ጭቆናን ግፍዕታት እውን ይግልገልሉ ነበሩ። በዚ ምኽንያት እቶም ምስ ወጻእተኛታት ዝጓራበቱ ኣዕራብ ካብ ሓሰራ መከረኦም ንምግልጋል ሓንሳእ ናብ ዒራቕ፣ ሓንሳእ ከኣ ናብ ምድረ ሻም እናተንቀሳቐሱ ግዜኦም የሕልፉ ነበሩ። እቶም ኣብ ውሽጢ ምድሪ ዓረብ ዝነበሩ ካብ ምትእትታዋት ግዳማውያን ሓይልታት ነጻ እኳ እንተነበሩ፣ ብቐቢላዊ ግርጭታት፣ ዓሌታውን ሃይማኖታውን ፍልልያት ዝተሓመሱ እዮም። ንቓልሶም መሪሑ ንምሉእ ሓርነቶም ዘብቅዖም ንጉስ ወይ ዓገብ ዝብልን ምኽሪ ዝልግስን ደጋፊ ኣይረኸቡን። ኣብ እዋን ጸገም ዝረድእ ሓልፋይ እውን ኣይነበሮምን። ኣዕራብ ዘይከምቲ ኣብ ነንሕድሕዶም ዝነበሮም ኣጠማምታ፣ ኣብ ልዕሊ ገዛእቲ ሕጃዝ ግና ልዑል ግምትን ኣኽብሮትን ነበሮም። ከም ኣመሓደርትን ኣገልገልትን ሃይማኖታዊ ማእከላት ገይሮም ይወስድዎም እኳ እንተነበሩ፣ ገዛእቲ ሕጃዝ ግና ሃይማኖታውን መራሕትን ጥራሕ ኣይነበሩን። ምሕደርኦም ንዓለማውን ሃይማኖታውን ጉዳያት ዝሓናፈጸ ነበረ። ንኣዕራብ ብስም ሃይማኖታዊ ልዕልናኦም ክገዝእዎም ከለዉ፣ ንረብሓ በጻሕቲ ብዝብል ምኽኒት ከኣ ኣላይነት ናይቲ ቅዱስ ስፍራን ከባቢኡን ብሒቶም ሓዝዎ። ሕጊ ኢብራሂም፣ ሸሪዓ ኢብራሂም ምትግባር እውን መዝነቶም ነበረ። ከምቲ ኣቐዲምና ዝጠቐስናዮ፣ ምስዚ ናይ ዘመን እዚ ባይቶታት ዝመሳሰሉ ኣቃውማን ቅርጽን ኣብያተ ጽሕፈት ነበሮም። ይኹን ደኣ እምበር፣ መንግስቶም ነቲ ከቢድ ጾር ክስከም ዘይኽእል ድኹም መንግስቲ ነበረ። እዚ ድማ ኣብ ወራር ሓበሻ ጎሊሑ ተራእየ። ሃይማኖታት ዓረብ። ብሓረገ ዘርኢ ነቢ እስማዒል ዓለይሂ ሰላም ዝቐጸለ ወለዶ ኢብራሂም ዓለይሂ ሰላም ኣብ መካን ምድሪ ሒጃዝን ኣስፋሕፍሐ። ዝበዝሑ ናይቶም ኣብቲ ግዜ እቲ ዝነበሩ ኣዕራብ ከኣ ንሃይማኖት ኢብራሂም ዓለይሂ ሰላም ይስዕቡ ነበሩ። ሃይማኖት ኢብራሂም ዓለይሂ ሰላም ዝኾነ ዘደናግር ዘይነበሮ ቅኑዕን ቀጥታውን ወይ ሓኒፍ እዩ። ክንዲ ዝኾነ ንሓደ ኣላህ ይግዝኡን ንበይኑ የምልኽዎን ነይሮም። ምስ ንውሓት ግዜ ግና ገለ ካብቲ ዝቐሰምዎ ኣስተምህሮታት እናሃሰሰ ከደ። እንተኾነ እምነት ሓደ ኣላህ ወይ ተውሒድን ካልእ ኣብ ሃይማኖት ኢብራሂም ዝነበረ መሰረታዊ እምነታትን ዓቂቦሞ ነበሩ። ኣብዚ ኩነታት እዚ እንከለዉ መራሒ ቀቢላ ኹዛዓ ዓምር ቢን ሉሐይ ካብቲ ጌሽዎ ዝነበረ ምድረ ሻም ተመልሰ። ዓምር ብቕንዕንኡ ወትሩ ብዝህቦ ምጽዋታት ወይ ሰደቃ ኣብ ሃይማኖት ብዝነበሮ ልዑል ተገዳስነትን ተወፋይነትን ምዉቕ ፍቕሪ፣ ደገፍን ተማእዛዝነትን ህዝቡ ነበሮ። ዓምር ናብ ምድረ ሻም ጌሽሉ ኣብ ዝነበረ እዋን ሰባት ንጣኦት ክግዝኡ ረኣዮ። ምድረ ሻም ማእከል ነቢያትን ቅዱሳት ጽሑፋትን ብምዃኑ እቲ ተግባር ቅኑዕ ክኸውን ከም ዝኽእል ገመተ። ስለ ዝኾነ ናብ መበቆላዊ ዓዱ ክምለስ ከሎ ሁበል ዝተባህለ ጣኦት ሒዙ ተመልሰ። ነቲ ጣኦት ኣብ ማእከል ኣልካዕባ ኣንቢሩ ህዝቢ መካ ነቲ ጣኦት ከምልኾ ጸውዐ። ህዝቢ መካ ንጻውዒት ዓምር ብዘይ ተቓውሞ ተቐበሎ። እቶም ሓለውትን ተኸናኸንትን ናይታ ቅድስቲ ቤት ዝኾኑ መካውያን ንኣምልኾ ጣኦት ብእወታ ድሕሪ ምቕባሎም ናቶም ኣርኣያ ብምኽታል ደቂ ሒጃዝ እውን ንዓኣቶም ሰዓቡ። ብድሕሪ እዚ ብዝተፈላለየ ኣስማት ዝጽውዑ ሓያለ ጣኦታት ናብቲ ቦታ ኣምጺኦም ንኣምልኾት ኣብኡ ገበርዎ። ሁበል ብምስሊ ሰብ ዝተሰርሐ ጣኦት እዩ። ምስ ንውሓት ግዜ የማነይቲ ኢድ ናይቲ ጣኦት ተቖሪጹ እንከሎ ቁረሻውያን ኣርከቡሉ። ካብ ወርቂ ዝተሰርሐ ኢድ ከኣ ገበሩሉ። ሁበል ኣብ መካ ዝኣተወ ቀዳማይ ጣኦት ሙሽሪኪን ወይ ብዙሐ ዜሄራውያን ኣምለኽቲ ብዙሓን ኣምለኽቲ ክኸውን ከሎ ብኣረኣእያኦም እቲ ካብ ኩሎም ጣኦታቶም ዝኸበረን ዝተቐደሰን ምዃኑ ይሕሰብ ነበረ። ካብቶም ቀዳሞት ጣኦታቶም መናት ዝተባህለ ጣኦት ኣብ ኣልሸላል ዝተባህለ ቦታ ጥቓ ቁዴድ ኣብ ወሰን ቀይሕ ባሕሪ ይምለኽ ነበረ። ጣኦት ኣላት ኣብ ጣኢፍ፣ ጣኦት ኣልዑዛ ድማ ኣብ ስንጭሮ ነኽላ ይምለኹ ነበሩ። ሁበል ኣላትን ኣልዑዛን እቶም ዝዓበዩ ጣኦታት ኣዕራብ እዮም። በዚ ኣምልኾ ጣኦት ኣብ ሒጃዝን መላእ ምድሪ ዓረብን እናስፋሕፍሐ ከደ። ንዓምር ጅን ወይ ጋኔን ብጻይ ከም ዝነበሮ እውን ይጥቀስ። ጣኦታት ህዝበ ነቢይ ኖሕ ወይ ኖህ ዓለይሂ ሰላም ማለት ጣኦት ወድ፣ ጣኦት ስዋዕ፣ ጣኦት ያቁስ፣ ጣኦት ያዑቅን ጣኦት ነስርን ኣብ ጀዳ ተቐቢሮም ምህላዎም እቲ ጅን ወይ ጋኔን ሓበሮ። ዓምር ናብቲ ዝተሓበሮ ቦታ ብምኻድ ካብ ዝተቐብሩሉ ምድሪ ኩዒቱ ኣውፅኦም እሞ ናብ ቲሃማ ወሰዶም። ቀቢላታት ዓረብ ናብ መካ ዝነግደሉ ወቕቲ ምስ ኣኸለ እቲ ህዝቢ ነናብ ዓዱ ሒዝዎም ምእንቲ ክምለስ ናብቶም ቀቢላታት ኣመቓርሖም። ብድሕሪ እዚ ጣኦታት እናበዝሖ ብምኻዶም ነፍሲ ወከፍ ቤትን ቀቢላን ናይ ገዛእ ርእሳ ጣኦት ወነነት። እታ ቅድስቲ ቤት ከኣ ብኣኣቶም ኣዕለቕለቐት። ነቢ ሙሐመድ ሰለላሁ ዐለይሂ ወሰለም ንመካ ዝተቖጻጸረሉ እዋን ኣብ ውሽጢ ልካዕባ 360 ጣኦታት ጸንሑ። ነቢ ሙሐመድ ሰለላሁ ዐለይሂ ወሰለም ከኣ ተሰባቢሮም ከም ዝቃጸሉ ገበረ። ብሓፈሻ ቅድሚ ትንሳኤ እስላም ዝነበሩ ኣዕራብ ዋላ እኳ ኣብ ሃይማኖት ኢብራሂም ከም ዝኣምኑ ይዛረቡ እንተነበሩ፣ እምነቶም ግና ሽርክን ወይ ኣብ ብዙሓት ኣማልኽቲ ምእማን ኣምልኾ ጣኦትን ነበረ። ዝበዝሐ ካብቲ ንኣምልኾ ጣኦታቶም ዝፍጽምዎ ወግዕታትን ጽምብላትን ዓምር ቢን ሉሐይ ዝመሃዞ እዩ። ዓምር ነቲ ዝስዕብዎ ዝነበሩ ሃይማኖት ኢብራሂም ጠቕላላ ከም ዝቐየሩ ከኣ ይኣምኑ ኣይነበሩ። እንታይ ደኣ ነቲ ዝተፈጸመ ለውጢ ከም ጽቡቕ ምህዞ ወይ ጽቡቕ ምምሕያሽ ወይ ቢድዓ ሓሰና ይወስድዎ ነበሩ። ገለ ካብ ጣኦታዊ ኣምልኾታቶም ነዞም ዝስዕቡ ክንጠቅስ ንኽእል። ሓደ፣ ምእንቲ ጣኦቶም ይወፈዩ፣ ኣብኣቶም ዑቕባ ይሓቱ፣ ብኣስማቶም ይምሕሉ፣ ኣብ እዋን ሽግሮም ይልምንዎም፣ ድሌታቶም ከማልኡሎም ናብኣቶም ዱዓ ወይ ጸሎት ይገብሩ። ኣብ መንጎኦምን መንጎ ኣላህን ኣትዮም ከም ዘማልድዎም ወይ ከም ዝሽፍዕዎም ይኣምኑ። ክልተ፣ ካብ ዝተፈላለዩ ቦታታት ናብ ጣኦቶም ይነግዱ፣ ኣብ ዙርያኦም ይዞሩ ወይ የጡፉ፣ ብትሕትና ኣብ ቅድሚኦም ተደፊኦም ይሰግዱ። ሰለስተ፣ ብግዜን ቦታን ከይተገደቡ ብስም ጣኦቶም መስዋእቲ የቕርቡ። ኣብቲ ብእምኒ ዝተሃንጸ ፍሉጥ ናይ መሰውኢ ቦታ ወይ ኣኑሱብ ኮይኖም መስዋእቲ ብምቕራብ ፍትወት ጣኦታቶም ክረኽቡ ይፍትኑ። እዚ ኸኣ ኣብ ቅዱስ ቁርኣን ተጠቒሱ ንረኽቦ። وما ذبح على النصب። መብርሂ ትርጉም፣ ከምኡ እውን እቲ ኣብ ልዕሊ መሰውኢ ኣእማን ዝተሓርደ፣ ሱረቱል ማኢዳ። ብተወሳኺ ልዑል ኣላህ ስብሓነ ወተዓላ ከምዚ ይብል፣ ولا تأكلوا مما لم يذكر اسم الله عليه። መብርሂ ትርጉም፣ ኦ ምእመናን፣ ካብቲ ኣብ እዋን ማሕረድቱ ስም ኣላህ ዘይተጠቕሶ ስጋ ኣይትብልዑ። ሱረቱል ኣንዓም። ኣርባዕተ፣ ካብቲ ዝበልዕዎን ዝሰትይዎን ካብ ጥሪቶምን ምህርቶምን ንጣኦታቶም ዝኸውን እጃም ፈልዮም የቐምጡ። ካብቲ ዘደንጹ ነገር ከኣ ንኣላህ ዝኸውን ምቅሊት የዳልዉ ምንባሮም እዩ። እንተኾነ ብዝኾነ ምኽንያት እቲ ንኣላህ ክኸውን ዝወሰንዎ እጃም ናብ ጣኦታቶም የሰጋግርዎ። በንጻሩ እቲ ንጣኦቶም ከወፍይዎ ዝሓሰብዎ ነገር ንኣላህ ፍጹም ኣይገብርዎን። ልዑል ኣላህ ስብሓነ ወተዓላ ከምዚ ይብል፣ وجعلوا لله مما ذرأ من الحرث والأنعام نصيبا فقالوا هذا لله بزعمهم وهذا لشركائنا فما كان لشركائهم فلا يصل إلى الله وما كان لله فهو يصل إلى شركائهم ساء ما يحكمون። መብርሂ ትርጉም፣ ከምኡ እውን ንኣላህ ካብቲ ዝፈጠሮ ዘራእትን ጥሪትን ብጽሒት ገበሩሉ። በቲ ንሳቶም ዝብልዎ፣ እዚ ንኣላህ እዩ፣ እዚ ድማ ንመሻርኽትና እውን በሉ። እንተኾነ እቲ ብጽሒት መሻርኽቶም ናብ ኣላህ ኣይበጽሕን። እቲ ናይ ኣላህ ዝብልዎ ብጽሒት ግና ናብ መሻርኽቶም ይበጽሕ። ዝፈረድዎ ፍርዲ ከፍአ። ሱረቱል ኣንዓም። ሓሙሽተ፣ ካብ ዝሓፍስዎ ምህርትን ጥሪታቶምን ንጣኦታቶም ከም ዝውፍዩ መብጽዓ ይኣትዉ። ልዑል ኣላህ ስብሓነሁ ወተዓላ ነዚ ክጠቅስ ከሎ ከምዚ ይብል፣ وقالوا هذه أنعام وحرث حجر لا يطعمها إلا من نشاء بزعمهم وأنعام حرمت ظهورها وأنعام لا يذكرون اسم الله عليها افتراء عليه. መብርሂ ትርጉም፣ በቲ ንሳቶም ዝብልዎ፣ እዘን ወይ ከምዚ ዝኣመሰላ ጥሪትን ምህርትን ክልኩላት ሓራም እየን፣ ብዘይካ እቲ ንሕና ዘፍቀድናሉ ካብአን ዝበልዕ የልቦን። ከምኡ እውን ዝባውንተን ንመጽዓኛ፣ ንምውጣሕ ወይ ንኻልእ ዕዮታት ከየገልግላ ዝተሓረማ ጥሪት ኣለዋ። ከምኡ እውን ኣብ እዋን ማሕረድታ ስም ኣላህ ዘይጥቀሳ ጥሪት ኣላ እናበሉ ኣንጻሩ፣ ኣንጻር ኣላህ ይሕስዉ። ሱረቱል ኣንዓም። ሽዱሽተ፣ በሒራህ፣ ሳኢባህ፣ ወሲላህን ሓምን እናበሉ ንዝጽውዕዎም እንስሳታት ንጣኦታቶም ብምውፋይ ናብ ኣላህ ክቐርብሉ ዝሓስቡ እምነቶም ነበረ። ንጣኦት ዘወፍይዎ እንስሳ ድማ ኣብ ዝኾነ ኣገልግሎት ክውዕል ፍቑድ ኣይኮነን። ብመሰረት መግለጺ እቲ ውሩይ ጸሓፊ ታሪኽ ኢብኒ ኢስሓቅ፣ በሒራህ እትበሃል እታ ተባዕታይ ከይሓወሰት 10 ኣንስትዮ ኣግማል ብተኸታታሊ ዝወለደት ገመል ኮይና፣ ጓላ ንሳኢባህ እያ። ዝኾነ ሰብ ነዛ ግመል እዚኣ ክኣስር፣ ክጽዕና፣ ንጸምራ ክምቅዝን ክሓልብን ኣይፍቀድን። እንተተሓልበት ከኣ ንጸባኣ ክሰትዩ ዝፍቀዶም ኣጋይሽ ጥራሕ እዮም። ኩለን ንሳ ዝወለደተን ኣንስትዮ ኣግማል ንኣእዛነን ድሕሪ ምጭንዳሕ በሒራህ ዝብል ስም ይወሃበን። ብከምቲ ናይ ኣዲአን ኣተሓሕዛ ድማ ይተሓዛ። ወሲላህ እትበሃል ከኣ ኣብ ሓሙሽተ ናይ ጥንሲ ግዜኣ 10 ሽበናት ወይ ኣንስትዮ ኣባጊዕ ብተኸታታሊ ዝወለደት እያ። ወሲላህ ዝወለደቶ ሓድሽ ውላዳ ተባዕትዮ ክበልዕዎ ጥራሕ እዩ ዝፍቀድ። ሓሚ ተባዕታይ ገመል ኮይኑ ምስ ኣንስተይቲ ተዋሲቡ 10 ተኸታተልቲ ኣንስትዮ ኣግማል ዝወለደ እዩ። እዚ ገመል እዚ ክትውጥሖ፣ ክትጽዕኖን ኣብ ዕለታዊ ኣገልግሎት ከተውዕሎን ፍቑድ ኣይኮነን። ነዞም ተግባራት ንምግላጽ እዩ ልዑል ኣላህ ስብሓነሁ ወተዓላ ከምዚ ዝበለ፣ ما جعل الله من بحيرة ولا سائبة ولا وصيلة ولا حام، ولكن الذين كفروا يفترون على الله الكذب وأكثرهم لا يعقلون. መብርሂ ትርጉም፣ ኣላህ በሒራህ ወይ ሳኢባህ ወይ ወሲላህ ወይ ሓም እናበሉ ንዝፍጽምዎ ሕግታት ኣይገበረን። እንተኾነ ግዳ፣ እቶም ከሓድያን ከምኡ እናበሉ ኣንጻር ኣላህ ሓሶታት ይምህዙ፣ መብዛሕትኦም ከኣ ኣየስተውዕሉን። ሱረቱል ማኢዳ። ልዑል ኣላህ ስብሓነሁ ወተዓላ ብተወሳኺ ከምዚ ይብል፣ وقالوا ما في بطون هذه الأنعام خالصة لذكورنا ومحرم على أزواجنا وإن يكن ميتة فهم فيه شركاء. መብርሂ ትርጉም፣ እቲ ኣብ ከብዲ እዘን ጥሪት ዘሎ ጸባ ወይ ዕሸል ንደቂ ተባዕትዮና ጥራሕ እዩ፣ ንደቂ ኣንስትዮና ከኣ ሕሩም እዩ። ምዉት ኮይኑ እንተተወልደ ግና ሻቡ ኩላቶም ኣብኡ ብጽሒት ኣለዎም ድማ በሉ። ሱረቱል ኣንዓም። ኣብዚ ጉዳይ እዚ ኣብ ርእሲ እቶም ኣቐዲሞም ዝተጠቕሱ ካልኦት ተወሰኽቲ ዓይነት ጥሪታት እውን ኣለዉ። ሰዒድ ቢን ኣልሙሲብ ብንጹር ከም ዝጠቐሶ፣ እቶም ጥሪታት ንናይ ሓሶት ኣማልኽቶም ዝተወፈዩ እዮም። ቅኑዕነቱ ኣብ ዝተረጋገጸ ሰሒሕ ሓዲስ ከም ዝተጠቕሰ፣ እዚ ኣጉል ልምድታት እዚ ብዓምር ቢን ሉሐይ ከም ዝተማህዘ ነቢ ሙሓመድ ሰለላሁ ዐለይሂ ወሰለም ገሊጽዎ እዩ። ኣዕራብ ከምኡ ዝገብሩሉ ዝነበሩ ምኽንያት፣ እቶም ጣኦታት ናብ ኣላህ ከም ዘቕርብዎም፣ ናብኡ ከም ዝመርሕዎምን ከም ዘማልድዎምን ብምእማን እዩ። ነዚ ብዝምልከት ቅዱስ ቁርኣን ነቲ ንሳቶም ዝብልዎ ክጠቅስ ከሎ ከምዚ ይብል፣ ما نعبدهم إلا ليقربونا إلى الله زلفى። ምእንቲ ናብ ኣላህ ከቕርቡና ጥራሕ ኢና እነምልኾም። ሱረቱ ዙመር። ከምኡ እውን፣ ويعبدون من دون الله ما لا يضرهم ولا ينفعهم ويقولون هؤلاء شفعاؤنا عند الله። መብርሂ ትርጉም። ከምኡ ድማ ብዘይካ ኣላህ ክጎድኦም ኮነ ክጠቕሞም ንዘይክእል ነገራት ይግዝኡ። እዚኣቶም ኣብ ኣላህ ኣማልድትና እዮም ድማ ይብሉ። ሱረቱ ዩኑስ። ካልእ ቅድሚ እስላም ዝነበረ ማሪታዊ ልምዲ ኣዕራብ ምውርዋር ኣዝላም እዩ። ኣዝላም ክንቲት ዘይብሎም ፍላጻታት ወይ ኣስሁም ኮይኖም ብሰለስተ ዓይነታት የዳልውዎም ነበሩ። ሓደ እወ ዘመልክት፣ ካልኣይ ኣይፋል ዘመልክት፣ እቲ ሳልሳይ ከኣ ብዘይ ዝኾነ ምልክት ጥርሑ ዝተገድፈ ፍላጻታት እዮም። ኣብ እዋን መገሻ፣ መርዓን ካልኦት ውሳኔ ዝሓቱ ዓበይቲ ጉዳያትን ከኣ ይጥቀሙሎም። ካብቲ ዝወርወርዎ እወ ዝብል ፍላጻ እንተወጺኡ፣ ነቲ ዝሓሰብዎ ይፍጽሙ። ኣይፋል ዝብል እንተወጺኡ ኸኣ፣ ንዝቕጽል ዓመት የሰጋግርዎ። እታ ምልክት ዘይብላ ፍላጻ እንተወጺኣ ግና፣ ናብ ሓዲኡ ክሳዕ ዘብል ነቲ ውርወራ ይቕጽልዎ። ምስ ማይን ዓስቢ ደምን ወይ ጋር ነፍሲ ተተሓሒዙ ዝዝውተር ውርወራ ፍላጻታት እውን ነይሩ። ካባኹም እዩ፣ ካባኹም ኣይኮነን፣ ወይ ሙልሰቕ ዝተዛመደ ንዝብሉ ኣምራት ዘርእዩ ፍላጻታት ወይ ኣዝላማት እውን ነበሮም። ዝተወልደ ዕሸል ብልክዕ ናቶም ድዩ ኣይኮነን እንተተጠራጢሮም፣ ንወርዋሪ ኣዝላም ብህያብ ዝወሃብ 100 ኣግማል ሒዞም ናብ ጣኦት ሁበል ይኸዱ። ምስቲ ቆልዓ ተተሓሒዙ ዝምስረት ዝምድና ኸኣ በቶም ዝውርወሩ ፍላጻታት እዩ ዝውሰን። ካብቲ ፍላጻ ካባኹም እዩ ዝብል እንተወጺኡ፣ እቲ ቆልዓ ናይታ ቀቢላ ምሉእ መንነት ይወሃቦ፣ ወይ ብኻልእ ኣዘራርባ ብልክዕ ወዲ እታ ቀቢላ ምዃኑ ይእመነሉ። ካባኹም ኣይኮነን ዝብል ፍላጻ እንተወጺኡ ድማ፣ እቲ ቆልዓ ምሉእ ኣባልነት ቀቢላ ኣይወሃቦን። ኣብ ክንድኡ ከም ሓሊፍ ወይ በዓል ኪዳን እታ ቀቢላ ይውሰድ። እቲ ሙልሰቕ ዝብል ፍላጻ እንተወጺኡ ግና፣ ኣባልነት ሓረገ ዘርኢ ኣይወሃቦን፣ ከም በዓል እንዳን ቀቢላ እውን ኣይውሰድን። ደረጅኡ ግን ይሕለወሉ። እዚ ልምዲ እዚ ምስ ተግባራት ቁማር ወይ ምቁማር እውን ዝመሳሰል እዩ። ብመንገዲ ውርወራ ፍላጻታት ወይ ኣዝላም ዝተሓርዳ ኣግማል ስጋታተን ክማቐሉ ኣብ ዝደልዩሉ እዋን ብጉዝታት ምስ ከፋፈልዎ፣ ረባሓ ወይ ከኣ ባዶ ዝብል ፍላጻታት ወርዊሮም ዕጫ ይገብሩ። ረባሓ ዝብል ፍላጻ ዝወጸሉ ሰብ ካብቲ ስጋ ሒዙ ይኸይድ። በንጻሩ ባዶ ዝብል ፍላጻ ዝወጸሉ ሰብ ጥራሕ ኢዱ ይኸይድ ወይ ድማ ዋጋ እቲ ስጋ ባዕሉ ከፊሉ ይወስድ። ኣብ ዘረባታት ጠንቆልቲ፣ ነገርቲ ጽሑፍቶን ቆጸርቲ ከዋኽብትን ዝነበሮም እምነት እምብዛ ልዑል ነበረ። ብዓረብኛ ኣልካህን ተባሂሉ ዝፍለጥ፣ ኣብ መጻኢ ዝኽሰቱ ፍጻሜታት ዝፈልጥ ውልቃዊ ምስጢራት ዝቐልዕን ሓበሬታ ዘስንቑ ኣጅናን ወይ ጋኔናት መሳርሕቲ ከም ዘለዎ ዝእመነሉን ሰብ እዩ። ንዕኡ ብዘይውልውል ይኣምኑሉን ይሰምዕዎን። ዓራፍ ዝበሃል ከኣ መለኮታዊ ሓይሊ ከም ዘለዎ ዝእመነሉ፣ ካብቲ ሓበሬታ ደልዩ ናብኡ ዝመጽእ ሰብ ዝዛረቦ ዘረባታት ተመርኪሱ፣ ንጠንቅን ሳዕቤናትን ናይቲ ፍጻሜ ብምምርማር ዝተሰርቀ ንብረትን ቦታን ከም ዝፈልጥ፣ ኮብሊሉ ካብ ቦትኡ ዝተሰወረ እንስሳ ብልክዕ ኣበይ ከም ዝርከብ ከም ዝፈልጥ ዝዛረብ ሰብ እዩ። ኣዕራብ ኣብ ከምዚኦም ዝኣመሰሉ ሰባት እውን ልዑል እምነት ነበሮም። ኣልሙንጂሚን ዝበሃሉ ድማ ቆጸርቲ ከዋኽብቲ ኮይኖም፣ ንዑደት ከዋኽብቲ ብምቕማርን ንምንቅስቓሳቶም ብምዕዛብን ኣብ መጻኢ ዝኽሰቱ ፍጻሜታት ዝትንበዩ እዮም። ነቲ ብኣቶም ዝወሃብ ሓበሬታታት ምእማን ኣብ ከዋኽብቲ ከም ምእማን እዩ ዝሕሰብ። ብሰንኪ ኣቀማምጣ ናይዚ ኮኾብ እዚ እዩ ዝናብ ሃሪምና እናበሉ እውን ይዛረቡ ነበሩ። ብፋል ምእማን ዝውቱር ልምዲ ኣዕራብ ነበረ። ካብ መዓልትታት፣ ኣዋርሕን ካብ እንስሳታትን ንገሊኦም ፋል ከም ዝሕብሩ ይኣምኑ። ሩሕ ናይ ዝተቐትለ ሰብ ሕኒኡ ክሳዕ ዝፍደ ብሰላም ከይዓረፈት ኣብ ጸምጸም በረኻ ከም እትዝንቢ እውን ይመስሎም ነበረ። ማሪት ብዘይ መጠን ዝውቱር ካብ ምንባሩ ዝተላዕለ ንሓንቲ ዓጋዘን ወይ ዑፍ ምስ ኣባረርዋ ንሸነኽ የማን እንተኸይዳ ውጥኖም ቅኑዕ ምዃኑን ሓሳብ ልቦም ከም ዝሰምርን ይኣምኑ። ንሸነኽ ጸጋም እንተኸይደን ግና ንሓሳባቶም ካብ ምትግባር ይቑጠቡ። ቅድሚ ምምጻእ እስላም ዝነበሩ ኣዕራብ፣ ዋላ እኳ ኣብ ኣጉል እምነታትን ማሪትን ዝተቖማጥዑ እንተነበሩ፣ ንሃይማኖት ኢብራሂም ምሉእ ብምሉእ ኣየጥፍእዎን። ገለ ገለ ዓቂቦሞም ዝጸንሑ ልማዳት ነበርዎም። ካብኡ ንምጥቃስ፣ ነታ ቅድስቲ ቤት ክብሪ ምሃብ፣ ኣብ ዙርያኣ ምዛር ወይ ጠዋፍ ምግባር፣ ሓጅን ዑምራን ምፍጻም፣ ኣብ እምባ ዓረፋን ሙዝደሊፋን ደው ምባልን የጠቓልል። ኣቐዲሙ ከም ዝተጠቕሰ፣ እዚ ኣብ ሃይማኖት ኢብራሂም ዝነበረ ክኸውን እንከሎ፣ ምስ ንውሓት ግዜ ባዕሎም ዘተኣታተውዎም ተወሰኽቲ ልማዳት ከኣ ነበርዎም። ንኣብነት ቁሬሽ፣ "ንሕና ደቂ ኢብራሂም፣ ዋናታት ሓረም ቅዱስ ቦታ፣ ሓለውቲ እታ ቅድስቲ ቤትን ሰፈርቲ መካን ብምዃንና፣ ክንዲ ናትና ደረጃን መሰልን ዝግብኦ ዝኾነ ነገድ ዓረብ የለን" ካብ ዝብል መጎትኦም ብምብጋስ፣ ንገዛእ ርእሶም ኣልሑሙስ እናበሉ ይጽውዕዋ ነበሩ። በዚ ምኽንያት ኣብ ወቕቲ ሓጅ ምስ ዝተጨቓጨቐ ህዝቢ ተሓዊሶም ናብ እምባ ዓረፋ ከይከዱ ኣብ ሙዝደሊፋ የቋርጹ ነይሮም። እዛ ኣያ ቅዱስ ቁርኣን ንዕኡ እትጠቅስ እያ። ثم أفيضوا من حيث أفاض الناس። ሽዑ ካብቲ ኩሉ ሰብ ዝነቕለሉ ቦታ ንቐሉ። ሱረቱል በቐራ 2:199። ካልእ ሱር ካብ ዝሰደደ ልማዳቶም፣ ኣባላት ኣልሑሙስ ቁሬሽ ወግዕታት ሕጃ ንምፍጻም ኣብ ኩነተ ኢሕራም፣ ዝተቐደሰ ኩነተ ሓጅ፣ ኣብ ዝኣትውሉ ግዜ፣ መብሰሊ ጸብሒ ዝኸውን ንቑጽ ርግኦ ወይ ጠስሚ ኣይበልዑን። ብጸምሪ ገመል ኣብ ዝተሰርሐ ድንኳን ኣይኣትዉን ወይ ኣየጽልሉን። ከጽልሉ እንተኾይኖም ድማ፣ እቲ ዘጽልሉሉ ቦታ ብሕጡብ ዝተሰርሐ ክኸውን ኣለዎ። ነቲ ኣብ እዋን ሓጅን ዑምራን ሒዞሞ ዝመጹ መግቢ፣ ብዘይካ መካውያን ካብ ካልእ ከባቢታት ዝመጹ ሓጀጅቲ ክበልዑሉ ኣየፍቅዱን። መካውያን ዘይኮኑ ሓጀጅቲ በቲ ኣልሑሙስ ዝህብዎም ክዳውንቲ ጥራሕ ጠዋፍ ክገብሩ፣ እንተዘይረኺቦም ግና፣ ሰብኡት ብዘይ ዝኾነ ክዳን ጥራሕ ነብሶም ኮይኖም ኣብ ዙርያ ኣልካዕባ ክዞሩ፣ ደቂ ኣንስትዮ ኸኣ ኣብ ኣካላተን ንእሽቶ ጨርቂ ጥራሕ ድርብይ ኣቢለን ዳርጋ ጥርሐን ክዘራ ይፍቀደን። ነዚ ብዝምልከት ልዑል ኣላህ ስብሓንሁ ወተዓላ ከምዚ ይብል፣ يا بني آدم خذوا زينتكم عند كل مسجد። ኦ ደቂ ኣደም፣ ስልማትኩም፣ ንጹህ ክዳውንትኹም ኣብ ኩሉ መስገዲ ቦታታት ልበሱ። ሱረቱል ኣዕራፍ 7:31። ሓደ ወዲ ማካ ዘይኮነ ሓጃጂ ወይ ሓጃጂት ክዳኑ ወይ ክዳና ከየውፅአ ወይ ከየውፅአት ጥዋፍ እንተገይሮም ናይ ሓጅ ዑደቶም ምስ ወድኡ ንኽዳኖም ይድርብይዎ። ዝኾነ ሰብ ክለብሶ ድማ ኣይፍቅዱን። ኩነተ ኢሕራም ኣብ ዝኣትውሉ እዋን ናብ ኣባይቶም ብመእተዊ ኣፍ ደገታቱ ኣይኣትዉን። ኣብ ክንድኡ ብድሕሪ ገዛ ብሕጓ ኩዒቶም መእተዊ ይገብሩ እሞ ብእኡ ሰሊኾም ይኣትዉ። ከምኡ ምግባሮም ከዓ መርኣያ ጽድቅን ፍርህን ኣላህ ይሓስብዎ ነበሩ። ቅዱስ ቁርኣን ነዚ ልማድ እዚ ከምዚ ብምባል ይኽልክሎ። وليس البر بأن تأتوا البيوت من ظهورها ولكن البر من اتقى وأتوا البيوت من أبوابها واتقوا الله لعلكم تفلحون። ብሕጓ ናብ ኣባይቲ ክትኣትዉ ቁኑዕ ወይ ሰናይ ግብሪ ይኮነን። የግዳስ ሰናይ ግብሪ መለለይ ሓደ ንኣላህ ዝፈርህ ሰብ እዩ። ስለዚ ናብ ኣባይቲ ብኣፍ ደገታቶም እተዉ፣ ምእንቲ ክትዕወቱ ድማ ንኣላህ ፍርሁ። ሱረቱል በቀራ 289። ቅድሚ ምምጻእ እስላም ዝነበረ ሃይማኖታዊ ህይወት ህዝቢ ዓረብ እምበኣር ነዚ ይመስል። ሽርክ፣ እምነት ብዙሓን ኣማልኽቲ፣ ኣምልኾ ጣዖትን ማሪትን። በዚ ምኽንያት እዚ ኣይሁድነት፣ ክርስትና፣ ሃይማኖታት ማጁስን ሳባን ናብ ህዝቢ ኣዕራብ ክኣትዉ ቀሊል መንገዲ ረኸቡ። ፍልሰት ኣይሁዳውያን ካብ ፍልስጤም ናብ ምድሪ ዓረብ ብኽልተ ገጻት እዩ ሓሊፉ። እቲ ቀዳማይ ባቢሎናውያንን ኣሶራውያንን ንፍልስጤም ወሪሮም ንቤተ መቕደሶም ብምዕናው ጸቕጢ ፈጠሩሎም እሞ ኣብ ትሕቲ መሪሕነት ንጉስ ቡኽታናሳር ንዝበዝሑ ካብኣቶም ማሪኾም ናብ ባቢሎን ወሰድዎም። ብ587 ቅድሚ ልደት ገለ ኣይሁዳውያን ካብ ፍልስጤም ናብ ምድሪ ሕጃዝ ፈሊሶም ኣብ ሰሜናዊ ከባቢታቱ ሰፈሩ። ካልኣይ ገጽ ፍልሰት ኣይሁዳውያን ምስ ወራር ሮማውያን ንምድሪ ፍልስጤም እዩ ዝጅምር። ኣብ መበል 70 ድሕሪ ልደት ኣብ ትሕቲ መሪሕነት ቡጣስ ሮማውያን ሓይልታት ንፍልስጤም ምስ ተቖጻጸሩ ኣይሁዳውያን ብማዕበላዊ ብዝሒ ናብ ሒጃዝ፣ ያትሪብ መዲና፣ ኸይበርን ተይማእን ተሰደዱ። ኣብኡ ንብዙሓት ቀቢላታት ኣዕራብ ናብ ሃይማኖቶም ቀየርዎም። ኣይሁዳውያን ኣብቲ ብስደት ዝኣተውዎ ዓድታት ዕርድታትን ግንብታትን ሃኒጾም ኣብ ገጠራት ክቕመጡ ጀመሩ። ቅድሚ ምምጻእ ኢስላም ኣይሁድነት ኣብ ፖለቲካዊ ህይወት ናይቲ ዞባ ዓብዪ ተራ ነበሮ። ኢስላም ኣብቲ ከባቢ ኣብ ዝተቐልቀለሉ እዋን ሓያለ ፍሉጣት ኣይሁዳውያን ቀቢላታት ኣብኡ ሰፊረን ነበራ። ካብኣተን ቀቢላ ኸቢር፣ ኣልሙስተሊቕ፣ ኣልነዲር፣ ቁረይዛህን ቀይኑቃዕን ክጥቀሱ ይከኣል። ኣስታት 20 ዝኾኑ ቀቢላታት ኣይሁድ ናብ ያትሪብ ከም ዝፈለሱ ኸዓ ኣሰምሁዲ ይጠቅስ። ሃይማኖት ኣይሁድ ብመገዲ ኣስዓድ ኣቢ ከርብ ዝተባህለ ሰብ እዩ ናብ የመን ዝኣተወ። ንሱ ብውግእ ናብ ያትሪብ ከይዱሉ ኣብ ዝነበረ እዋን ኣይሁድነት ተቐበለ። ንህዝቢ የመን ኣይሁድነት ዝሰብኩ ክልተ ኣይሁዳውያን ካህናት ደቂ በኒ ቁረይዛህ ሒዙ ድማ ናብ የመን ተመልሰ። በዚ ኣጋጣሚ እዚ ኣይሁድነት ኣብ የመን ከስፋሕፍሕ ልሙዕ ባይታ ረኸበ። ድሕሪ ሞቱ ዮሱፍ ዝነዋስ ዝተባህለ ወዱ ስልጣን ስለ ዝሓዘ ንክርስቲያን ነጅራን ብኣስገዳድ ናብ ኣይሁድነት ንምቕያር ተላዕለ። ንዓቶም ብወታደራዊ መጥቃዕትታት ወሪሩ ብምሓዝ ኣይሁድነት ክቕበሉ ኣዘዞም። ንትእዛዙ ምስማዕ ምስ ኣበዩ ዓብዪ ጋህስታት ሓዊ ኩዒቱ ኩሎም ሰዓብቲ ክርስትና ኣብኡ ተወርዊሮም ከም ዝቃጸሉ ገበረ። ብገምጋም ካብ 20 ክሳብ 40,000 ዝኾኑ ክርስትያን ድማ ብጅምላ ሃለቑ። እዚ ፍጻሜ እዚ ብጥቅምቲ 523 ድሕሪ ልደት ዘጋጠመ እዩ። ቅዱስ ቁርኣን ንገለ ክፋል ናይቲ ዛንታ ኣብ ሱረቱል ቡሩጅ ይትርኾ። ክርስትና ንፈለማ እዋን ናብ የመን ዝኣተወ ምስ ምትእትታው ሮማውያን ገዛእቲ ወራር ሓበሻውያን እዩ። ኣብሲናውያን ሓበሻውያን ካብ 340 ድሕሪ ልደት ክሳብ 378 ድሕሪ ልደት ንየመን ገዝኡ። እቲ ኣብኡ ዝጸንሑሉ ግዜ ነዊሕ እኳ እንተዘይኮነ፣ ሃይማኖት ክርስትና ንምስፍሕፋሕ ግና ኣበርቲዖም ከም ዝሰርሑ እዩ ዝግለጽ። ኣብቲ እዋን እቲ ፊንዮን ዝተባህለ ሚስዮናዊ ክርስትያን ናብ ነጅራን ብምእታው ክርስትና ክሰብኽ ጀመረ። ከም ሰብ እሙንን ንዕላምኡን ዝተወፈየን ምዃኑ ምስ ረኣዩ፣ ብስነ ምግባሩ ተመሰጡ። ንጻውዒቱ ብእወታ ብምላስ ድማ ክርስትና ክቕበሉ ጀመሩ። ዙነዋስ ኣብ ልዕሊ ክርስትያን ነጅራን ግፍዕታት ድሕሪ ምፍጻሙ፣ ብ525 ድሕሪ ልደት ኣቢሲናውያን ዳግም ናብ የመን ተመልሱ። ኣብዚ ግዜ እዚ ገዛኢ የመን ዝነበረ ኣብርሃ ኣልኣሽረም ሃይማኖት ክርስትና ንምስፍሕፋሕ ብሓያል ወኒ ተንቀሳቐሰ። ዓብዪ ቤተ ክርስትያን ካቴድራል ብምህናጽ የመናዊ ኣልካዕባ ክብል ሰየሞ። ቀንዲ ዕላምኡ ነቲ ናብታ ኣብ መካ እትርከብ ቅድስቲ ቤት ወይ ኣልካዕባ ዝግበር ንግደት ቃፍላያት ኣዕራብ ጨውዩ ናብ የመን ንምጥምዛዝ ነበረ። ኣብርሃ ብኡ ደው ኣይበለን። ነታ ኣመና ቅድስቲ ዝኾነት ቤት ኣላህ ንምድምሳስ ፈተነ። እንተኾነ ግዳ፣ ገና ሽትኡ ካይወቕዐ ልዑል ኣላህ ስብሓነሁ ወተዓላ መጥቃዕቱ ፈነወሎም። ናይዚ ዓለም እዝን ናይታ መጻኢት ዓለምን መምሃሪ ኣብነት ኮኑ። ቀቢላታት ቐሳን፣ ተቕሊብ፣ ጣኢ፣ ሒደት ሕምራውያን ነጋውስን ምስ ንግስነት ሮማ ዝዳወቡ ቀቢላታትን ክርስትናን ተቐበሉ። መጁስነት ኣብቶም ምስ ሃገረ ፋርስ ዝዳወቡ ቀቢላታት ኣዕራብ፣ ማለት ኣብ ዒራቕ፣ ባሕሬን፣ ኣልኣሕሳእን ገለ ከባቢታት ገምገም ወሽመጥ ዓረብን ውሩይ ሃይማኖት ነበረ። ኣብ እዋን ወረራ ፋርሳውያን ሓደ ሓደ የመናውያን እውን የዘውትርዎ ምንባሮም ይግለጽ። ኣብ ዒራቕ ዝተኻየዱ ኣርኪኦሎጂያዊ ኩዕታታት ከም ዘነጽርዎ፣ ሰባዊ እምነታት ኣብ ህዝብታት ከለዳውያን ዝውትር ነበረ። ኣብ ምድረ ሻምን የመንን እውን ዝስዕቦ ህዝቢ ምንባሩ ይግለጽ። ምስ ምምጻእ ኣይሁድነትን ክርስትናን ግና ሰባዊ ሃይማኖት እናጠፍአ ኸደ። ኣብ መንጎ መጁሳውያን እናተቐመጡ ንሰባዊ እምነቶም ዝዓቀቡን ወይ እውን ኣብቶም ምስ መጁሳውያን ዝጓራበቱ ዒራቃውያን እውን ወሽመጥ ዓረብን ምቕጻሉ ይንገር። ንሎሚ ሒዝናልኩም ዝቐረብና ትሕዝቶ እዚ ይመስል። وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.